ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ትርከበን 37 ሃገራት ኣፍሪቃ ዝበኣሰ ዋሕዲ ሰብ ሞያ ጥዕና ከም ዘለወን ምግላጹ፣ ሁማን ራይትስ ዎች ኣብ ኲናት ትግራይ ዝተፈጸመ ጥሕሰታት ዝምርምር ዘሎ ኮሚሽን ኣሜሪካ ክትድግፎ ጻውዒት ምቕራቡ፣ ኤርትራ ብዛዕባ ፕሮጀክት ሶላር ደቀምሓረ ምስ ባንኪ ልምዓት ኣፍሪቃ ስምምዕ ምፍራማን፣ ወዱ ንፕሬዚደንት ኡጋንዳ ኣብ ፕሬዚደንታዊ ምርጫ ከም ዝወዳደር ብወግዒ ምፍላጡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ትርከበን 37 ሃገራት ኣፍሪቃ ዋሕዲ ብቑዓት ሰብ ሞያ ጥዕና ዘለወን ሃገራት ምዃነን ውድብ ጥዕና ዓለም ኣፍሊጡ። እቲ ውድብ ዘርጊሕዎ ኣብ ዘሎ መግለጺ፣ ብደረጃ ዓለም 55 ሃገራት ዋሕዲ ሰብ ሞያ ጥዕና ዘለወን ምዃነን ክጠቅስ እንከሎ፣ እተን 37 ኣብ ኣፍሪቃ ከም ዝርከባ ኣመልኪቱ። ብመሰረት እቲ ጸብጻብ፣ ኣብዘን ሃገራት ንኣስታት 100,000 ሰባት፣ ሓካይም፣ ነርሳትን ኣሕረስትን ዝርከብዎም 49 ሰብ ሞያ ጥዕና ጥራይ እዮም ዝሽፍንዎ ኢሉ። ዘይምዕሩይ ዝርግሐ ጸጋታት፣ መንግስቲ ኣብ ጽላት ጥዕና ዝገብሮ ውሑድ ወፍሪ፣ ዘይብቑዕ ምሕደራን ዋሕዚ ሞያውያን ናብ ስደትን ገለ ካብቲ ቀንዲ ነዘን ሃገራት ንዋሕዲ ሰብ ሞያ ጥዕና ኣቃሊዕወን ዘሎ ነጥብታት እዩ ክብል እውን ውድብ ጥዕና ዓለም ኣፍሊጡ። እቲ ዋሕዲ ሰብ ሞያ ንመጻኢ እውን ብዝበኣሰ ክጋደድ ከም ዝኽእል ዝኣንፈተ ውድብ ጥዕና ዓለም፣ ካብ 2013 ኣትሒዙ ክሳብ 2030 ኣብ ዘሎ ግዜ ብ45 ሚእታዊት ከንቆልቁል ምዃኑ እዩ ኣሚቱ። 745 ሚልዮን ህዝቢ ኣብ ዝነብራ ኣህጉር ኢሮጳ፣ 3.4 ሚልዮን ሓካይምን 7.3 ሚልዮን ነርሳትን ክህልዉ እንከለዉ፣ ልዕሊ 1.2 ቢልዮን ህዝቢ ኣብ ዘለዋ ኣፍሪቃ ግን 300,000 ዶክተራትን 1.2 ሚልዮን ነርሳትን ጥራይ ምህላዎም እቲ ጸብጻብ ሓቢሩ። ተጣባቒ ሰብኣዊ መሰላት ዝኾነ ሁማን ራይትስ ዎች ዝበሃል ትካል፣ ኣሜሪካን ካልኦት ሃገራትን ነቲ ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝተመስረተ ኮሚሽንን መርማሪ ጉጅለን ኣብ እዋን ኲናት ትግራይ ዝተፈጸመ ግህሰት ንምጽራይ ደገፎም ክገብሩ ሓቲቱ። ሚኒስትሪ ጉዳያት ወጻኢ ኣሜሪካ ኣብ ሰሜን ኢትዮጵያ ንልዕሊ 2 ዓመት ኣብ ዝጸንሐ ኲናት፣ ገበናት ኲናት፣ ገበናት ኣንጻር ሰብኣውነትን ዓሌት ተኮር ምጽራይን ከም ዝተኻየደ ዝገልጽ ጸብጻብ ኣውጺኡ ነይሩ እዩ። ኣሜሪካ ኣብታ ኣውጺኣቶ ዝነበረት ናይ ኣዋጅ ውሳነ ከኣ፣ ዕድመ ስልጣን ናይቲ ብውድብ ሕቡራት ሃገራት ዝቖመ መርማሪ ኮሚሽን ኣብ ወርሒ መስከረም ምስ ተወደአ፣ ዕድመ ስልጣኑ ክናወሓሉን ክሕደሰሉን ዘሎ ተኽእሎ ጸቢብ ምዃኑ ዘመልክት መግለጺ ኣውጺኣ ዝነበረት። ሕጂ ከኣ ሁማን ራይትስ ዎች ነዚ ብምቅዋም፣ ሕብረት ኤውሮጳን ኣሜሪካን ሓዊሱ ካልኦት ሃገራት እቲ ኮሚሽንን መርማሪ ጉጅልኡን ዝመጽእ መስከረም ዕድመ ስልጣኖም ምስ ኣብቅዐ፣ እዘን ሃገራት ዕድመ ስልጣኑ ክናዋሕ ደገፍ ክህባ እዩ ሓቲቱ ዘሎ። ከም ዝፍለጥ፣ እዚ ኮሚሽን ካብ ዝምስረት ኣትሒዙ ኢትዮጵያ ልኡላውነት ዝጥሕስ እዩ ብምባል ክትቃወሞ ዝጸንሐት ኮይና፣ እቲ ናይ ክኢላታት ጉጅለ ከኣ ስርሑ ከቋርጽ እያ ክትሓትት ጸኒሓ። ኢትዮጵያ ብተወሳኺ ነቲ ተፈጺሙ ዝበሃል ጥሕሰት ንምጽራይ፣ ተሓታትነት ንምርግጋጽን መሰጋገሪ ፍትሒ ከም ኣማራጺ ሓሳብ ኣቕሪባ እያ። በንጻሩ፣ ሁማን ራይትስ ዎች ኣሜሪካ ዓሚቑን ናጻ መርመራታትን ምእንቲ ክካየድ ዕድመ ስልጣን ናይቲ መርማሪ ኮሚሽን ክሕደስ ደገፍ ክትህብ ከም ዘለዋ እዩ ጻውዒት ኣቕሪቡ ዘሎ። ብተወሳኺ፣ ሁማን ራይትስ ዎች ተኣማንነት ዘለዎ መርመራታት፣ ፍትሕን ተሓታትነትን ንምርግጋጽ ኣህጉራዊ ስጉምቲ ክውሰድ ተላብዩ ኣሎ። ከም ዝዝከር፣ ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣብ ኢትዮጵያ ምብጻሕ ኣካይዱ ምስ ሰበ ስልጣን ፈደራልን ሰበ ስልጣን ትግራይን ተራኺቡ ድሕሪ ምምላሱ፣ ኣሜሪካ ንኹሉ ሓቅታትን ሕግታትን ብዕቱብ ድሕሪ ምምርማር፣ ኩሎም ተሳተፍቲ ኲናት ሰሜን ኢትዮጵያ ገበን ኲናት ፈጺሞም ናብ ዝብል ውሳነ በጺሓ ኣላ ክብል እንከሎ፣ ሓይልታት ምክልኻል መንግስቲ ፈደራል፣ ሓይልታት ምክልኻል ኤርትራ፣ ሓይልታት ትግራይን ሓይልታት ኣምሓራን ኣብቲ ን2 ዓመት ዝጸንሐ ግጭት ገበናት ኲናት ፈጺሞም እዮም ክብል ከሲሱ ነይሩ እዩ። ኤርትራን ኢትዮጵያን ግና ነቲ ብክፍሊ ጉዳያት ወጻኢ ኣሜሪካ ኣብ ሰሜን ኢትዮጵያ ኣብ ዝተኻየደ ኲናት ብዝምልከት ኩሎም ወገናት ገበናት ኲናት ፈጺሞም እዮም ክብል ዝሃቦ ውሳነ ተቓውሞአን ኣስሚዐን እየን። ሕጂ ኸኣ ተጣባቒ ሰብኣዊ መሰላት ዝኾነ ሁማን ራይትስ ዎች እቲ ኣብ ጉዳይ ኲናት ኢትዮጵያ መርመራታትን ምጽራያትን ክገብር ብቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝቖመ ኮሚሽን ዕድመ ስልጣኑ ኣብ ወርሒ 9 ኣብ ዝዛዘመሉ እዋን ኣሜሪካ ዕድመ ስልጣኑ ክናዋሕ ደገፍ ክትህብ እዩ ጻውዒት ኣቕሪቡ ዘሎ። እዚ ከምዚ ኢሉ እንከሎ ድማ ነቲ ኣብ ሰሜን ኢትዮጵያ ዝነበረ ከቢድ ኲናት ከብቅዕ ዝተፈረመ ስምምዕ ሰላም ነቲ ኣብኡ ተፈጺሙ ዝበሃል ገበናት ኲናትን ገበናት ጸረ ሰብኣውነትን ዝግበር መርመራ ደው ዝብለሉ ምኽንያት የለን ክብሉ ብውድብ ሕቡራት ሃገራት ዝተደገፉ መርመርቲ ኣፍሊጦም። እቲ ኣብ ሕዳር 2022 ኣብ መንጎ መንግስቲ ፈደራልን ትግራይን ኣድላዪ ስጉምቲ እዩ ክብል እቲ ብውድብ ሕቡራት ሃገራት ዝተደገፈ ኮሚሽን ክኢላታት ሰብኣዊ መሰላት ኣብ ጉዳይ ኢትዮጵያ መሓመድ ቻንደ ኦትማን ተዛሪቡ። ንቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ዘስምዖ ቃል፣ ኣድላይነት መርመራ እቲ ቅድምን ድሕርን እቲ ስምምዕ ሰላም ተፈጺሙ ዝበሃል ምግሃስ ሰብኣዊ መሰላት፣ ዘላቒ ሰላም ምስ ምሉእ ምኽባር ሰብኣዊ መሰላት ንምፍጣር ኣድላዪ እዩ ክብል ኣስሚሩሉ ኣሎ። እቲ ሰለስተ ሰባት ዝሓቖፈ ጉጅለ ቤት ምኽሪ ምኽሪ ኣብ መወዳእታ 2021 ዝቖመ ኮይኑ፣ ኣብ ዝሓለፈ ዓመት ወርሒ መስከረም እውን ንተወሳኺ ሓደ ዓመት ክቕጽል እዩ ተወሲኑ። እንተኾነ ኢትዮጵያ እቲ መርመራ ክቋረጽ ምድላያ ሓያሎ ዲፕሎማሰኛታትን ኣምነስቲ ኢንተርናሽናልን ሓዊሱ ጉጅለታት ተሓለቕቲ ሰብኣዊ መሰላት ስክፍትኦም ኣስሚዖም እዮም። ሚኒስትሪ ፋይናንስን ሃገራዊ ልምዓትን ኤርትራ ኣስታት 50 ሚልዮን ዶላር ዝግመት ፕሮጀክት ደቀምሓረ 30 ሜጋዋት ሶላር ንምትግባሩ ሎሚ 23 መጋቢት ምስ ባንክ ልምዓት ኣፍሪቃ ናይ ፕሮቶኮል ስምምዕ ፈሪሙ። ኣብ ቤት ጽሕፈት ሚኒስትሪ ፋይናንስን ሃገራዊ ልምዓትን ኤርትራ ኣብ ዝተኻየደ ስነ ስርዓት ምፍራም፣ ሚኒስትሪ ፋይናንስን ሃገራዊ ልምዓትን ዶክተር ጊዮርጊስ ተኽለሚካኤልን ምክትል ዳይሬክተር ባንክ ልምዓት ኣፍሪቃ ዶክተር ዓብዱል ከማራን ነቲ ናይ ፕሮቶኮል ስምምዕ ፈሪሞም። ሚኒስትር ፋይናንስን ሃገራዊ ልምዓትን ኤርትራ ዶክተር ጊዮርጊስ ኣብቲ ኣጋጣሚ ኣብ ዘስምዖ መግለጺ፣ እቲ ናይ ጸዓት ፕሮጀክት ኣብ ኤርትራ ተበጻሕነት ሓይሊ ኤሌክትሪክ ንምዕባይን ኣብ ማሕበረ ቁጠባዊ ምዕባለ ኩሎም ኤርትራውያንን ኣገዳሲ ስጉምቲ እዩ ክብል ገሊጽዎ። ኣገዳስነት እቲ ናይ ፕሮቶኮል ስምምዕ ኣብ ምዕባል ዝምድና ኤርትራን ባንክ ልምዓት ኣፍሪቃን ኣገዳሲ እዩ ዝበለ ዶክተር ዓብዱል ከማራ ብወገኑ፣ ኣብ ኤርትራ ዝበጋገስ ኣገደስቲ ፕሮጀክታት ምትሕብባር ንምቕጻል ዘለዎም ተወፋይነት ገሊጹ። ብመሰረት ወጺኡ ዘሎ ዜና፣ እቲ ኣብ ደቀምሓረ ክትከል ዝኾነ ናይ ጸሓያዊ ጸዓት ፕሮጀክት ምስ ናይ ሕርጊጎ መመንጨዊ ሓይሊ ኤሌክትሪክ ቀጥታዊ ርክብ ክህልዎ ከም ዝኾነን፣ ብተወሳኺ ከኣ ምስ ካልኦት ተበግሶታት ብምትእስሳር ኣብታ ሃገር ዝረኣዩ ዘለዉ ብድሆታት ጸዓት ኣብ ምቅላል ልዑል ኣበርክቶ ክህልዎ ተስፋታት ከም ዘሎ እዩ ተገሊጹ። ኣብ ኡጋንዳ ኣብ 2026 ኣብ ዝካየድ ፕሬዚደንታዊ ምርጫ፣ ወዱ ነቲ ነታ ሃገር ን37 ዓመታት ዝመርሕ ዘሎ ዩዌሪ ሙሴቪኒ ክወዳደር ምዃኑ ብዕሊ ኣፍሊጡ። እቲ ናይ ጀነራል መዓርግ ዘለዎን ላዕለዋይ ወተሃደራዊ ኣዛዚ ኡጋንዳን ዝኾነ ወዲ 48 ዓመት ሙሆዚ ካይነሩጋባ ኣብ ምርጫ ክወዳደር ምዃኑ ዝግለጽ ዘሎ ወዲ 78 ዓመት ኮይኑ ዘሎ ኣቦኡ ንምትካእ እዩ። ጀነራል ካይነሩጋባ ኣብቲ ብመንገዲ ትዊተር ዘመሓላለፎ መልእኽቲ፣ ንኣቦኡ ብምትካእ መራሒ ኡጋንዳ ንምዃን ካብ ነዊሕ ዝህንጠዮ ዘሎ ጉዳይ ምዃኑ ገሊጹ። እቲ ላዕለዋይ ወተሃደራዊ ኣዛዚ ወግዓዊ መርገጺ መንግስቲ ኡጋንዳን ሰራዊት እታ ሃገርን ዘይውክል መልእኽታት ብመንገዲ ትዊተር ዘመሓላልፍ እኳ እንተኾነ፣ ካብ ነቐፌታ ሓሊፉ ዝተወስደሉ ዝኾነ ስጉምቲ የለን። ከም ኣባል ኣህጉራዊ ቤት ፍርዲ ገበነኛታት መጠን፣ ደቡብ ኣፍሪቃ፣ እቲ ቤት ፍርዲ ፕሬዚደንት ሩስያ ቭላድሚር ፑቲን ኣብ ትሕቲ ቀይዲ ክኣቱ ኣመሓላሊፍዎ ዘሎ ውሳነ ብዝምልከት ዝኾነ ስጉምቲ ቅድሚ ምውሳዳ ክትዛተየሉ ምዃና ሚኒስተር ጉዳያት ወጻኢ ደቡብ ኣፍሪቃ ናሌዲ ፓንዶር ሓቢራ። ሩስያ ከም ኣባል ብሪክስ መጠን፣ ፕሬዚደንት ቭላድሚር ፑቲን ኣብ ዝመጽእ ዘሎ ወርሒ 8 ኣብ ደቡብ ኣፍሪቃ ኣብ ዝካየድ ኣኼባ ናይተን ሓሙሽተ ሃገራት ንምስታፍ ናብ ደቡብ ኣፍሪቃ ክመጽእ ተኽእሎታት ከም ዘሎ እዩ ዝግለጽ። ደቡብ ኣፍሪቃ ከኣ ከም ኣባል ኣህጉራዊ ቤት ፍርዲ ገበነኛታት፣ ቭላድሚር ፑቲን ኣብ መሬታ ኣብ ዝኣትወሉ እዋን ኣብ ትሕቲ ቀይዲ የእትያ ናብቲ ቤት ፍርዲ ከተረክቦ እያ ብመሰረት እቲ ውዕል እትግደድ። ይኹን እምበር ሕጂ ሚኒስተር ወጻኢ ጉዳያታ ሂባቶ ኣብ ዘላ መግለጺ፣ ዝኾነ ስጉምቲ ቅድሚ ምውሳዶም ብዛዕባ እቲ ጉዳይ ከዘራረቡ ምዃኖም ሓቢራ ኣላ። ንሳ ኣብ መግለጺኣ ብዛዕባ እቲ በቲ ቤት ፍርዲ ተዋሂቡ ዘሎ ውሳነ ብዝምልከት ምስ ሩስያ ክትዘራረብ ምዃናን ኣብ ውሽጦም እውን ኣብ ካቢነ ሚኒስተራት ዘተ ክግበር ምዃኑን እያ ሓቢራ። ከም ዝፍለጥ ደቡብ ኣፍሪቃ ኣብዚ እዋን ብሃገራት ምዕራብ ጸቕጢ እንዳወረዳ ምስ ሩስያ ዘለዋ ዲፕሎማስያዊ ርክባት እንዳሓየለት እያ ትመጽእ ዘላ። ከም ዝዝከር እታ ሃገር ኣብ 2015 ሽዑ ብኣህጉራዊ ቤት ፍርዲ ገበነኛታት ክእሰር ትእዛዝ ተመሓላሊፉሉ ዝነበረ ፕሬዚደንት ሱዳን ነበር ዑመር ኣልበሺር ንኣኼባ ሕብረት ኣፍሪቃ ናብ መሬታ ኣብ ዝኣተወሉ እዋን ኣብ ትሕቲ ቀይዲ ከየእተወት ክምለስ ብምግዳፋ ብሃገራት ምዕራብ ሓያል ኩነነ ገጢምዋ ነይሩ እዩ። ሕጂ እውን ደቡብ ኣፍሪቃ ፑቲን ናብ ሃገራ ኣብ ዝመጽኣሉ እዋን ኣብ ትሕቲ ቀይዲ የእትያ ናብቲ ቤት ፍርዲ ከተረክቦ ዘሎ ተኽእሎ ጸቢብ ምዃኑ እዮም ተንተንቲ ዝገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።